سلام سلام كم يدخنوا زخوركم من زخاركن بيتسب زي يوتيوب قناة لومنكم تلوم أزم حوار ميديا هلون أزرارنكم أون حدش زخنوا وأنا وحبريت هلو بحرقنا كنده سمينا أول بيت كتمام مصوا سمينار كم استخير تجليسو إرترا دمان نزي أبي أحمد أبايتو توكلته هو زلو مغلطي ترير زخنا قبر ملسيا هيباتو لزلا مستراو معسكر بمتكال نحيلتات قلطف دقف نخو حقزو يعلمن لوجستيكاو حقزن يهبالو سبر زينا منبر سلامة لعلوي أرثوذكس تواهدو بيت كريستيان تግራይ ኣብ ልዕሊ ጳጳሳት ዝተፈጸመ ፈተነ ቅትለት ኮኒኑ ኣብ ልዕሊ ህዝቢ ግፍዕን በደልን እናፈጸመን ከሎ እቲ ሰራዊት ክሳብ ሕዚ ስቕ ኢሉ ምዕዛቡ ኣብ ውሽጢ ሕብረተሰብ ዓብዪ ሻቕሎት ፈጢሩ ኣሎ ተባሂሉ እዚኦም ካልኦትን ዝሉ ሓደሽን ዋናውን ሓበሬታ ኣለዉ ብሓደ ኮይና ክንደስ ሰሚና ፈልማን ዘይ ዩቲዩብ ቻናል ኣጋዥ እንዳላለኹም ላይክ ሼር ሰብስክራይብ ብምግባር ቤተሰብ ዘይ ዩቲዩብ ቻናል ኩኑ ንቐጽል شمار زخوركم تعذبتي كم أتوقع خننا بواناوي حدش حبريتا كنجمرينا بزلهم على الزجاج أما فتنة قتلة الله زي فتنة قتلة استجابة أو كتم مقسوم نبض أنا بوتاتنا أيو اسكي حرف جلو تخلصت لنا نمزا بتعميو إذا حزن أب كندس كتماك سوم أب من برا سلامان بحد حملة زوجة ساعة شديشان سنة نريتي أبدع البطانة باباسات سنة ترى نايتوك سمت كعد كم تفت أما سجلتو إذا أبدع البطانة ناس لين بطانة أرجعوا سجبرنا قصة فتنة دكندس كتماك سوم من هزبان فتشمو أيو كلن أبدع البطانة بطاز زبط حقودات كوانت زي اللي محاولة تاتاك تماجن نزقود داي أم تسرع يمزر كبو نتصيف سكبار زفت أما كلام تفريط أمنا بحقنا مغرب دما نكل ما حلفنتن متحب بارن يدلي سبر زينا منبر سلامة لعلوي أرثوذكس تواهدو بيت كريستيان تግራይ ኣብ ልዕሊ ጳጳሳት ዝተፈጸመ ፈተነ ቅትለት ኮኒኑ ካብ ቤት ጽሕፈት መንበረ ሰላማ ዝወፀ መግለጺ ከም ዘረድኦም ናብ ሓደ ሐምለ 2018 ዓመተ ምህረት ኣብ ዘውግሕ ለይቲ 6 ፈርቓን እቶም ጳጳሳት ኣብ ዝዓረፍሉ ብጥይት መጥቃዕቲ ተፈጺምዎም ተባሂሎም ኣብ ሰዓት ኣብቲ መንበረ ጵጵስና ዝነበሩ ብፁዕ ኣቡነ ናትናኤልን ብፍላይ ድማ ዋና ጸሓፊ መንበረ ሰላማ ዝኾኑ ብፁዕ ኣቡነ ኣረጋውን እዮም እቲ መግለጺ ብግልጺ ከም ዘነጽሮ እቲ ዝተኻየደ መጥቃዕቲ ተኽሲ ብፍላይ ኣብ ልዕሊ ብፁዕ ኣቡነ ኣረጋዊ ዝተንቀደ ፈተነ ቅትለት እዩ ነይሩ ኢልዎም በቲ ዝተገበረ ናይ ፈተነ ቅትለት መጥቃዕቲ ኣብ ልዕሊ ብፁዓን ኣቦታት ዝበጽሐ ኣካላዊ መጉዳእቲ የለን ዝበለ እቲ መግለጺ እቲ ፍጻመ ግን ኣብ ልዕሊ ሃይማኖታዊ መራሕቲ ዝተፈጸመ ጸሊምን ዝሕዝንን ተግባር ምዃኑ ቤት ጽሕፈት መንበረ ሰላማ ዕላው ገይረሎም እቲ ላዕለዋይ ቤተ ክህነት እዚ መዋረዲ ፍጻመ እዚ ንቅድስ ከተማ ኣክሱም ዘይምጥን ምዃኑ ብምሕባር ኩሉ ምእመንን ህዝብን ነዚ ሕማቕ ተግባር ክኹንኖ ይግባእ ተባሂሉ እሽም በአር ዝኸርኩም ተዓዘብቲ ዝሓበሬታኹም ተንከታተሉ ጽንሐና ይመስል ብጣዕሚ ምሕፈርን ብጣዕሚ ድማ መሕዘን ዝኾነ ፍጻመ የተፈጺሙ እዚ ኸኣ ኣካላት ጸጥታ ናይ ከተማ ኣክሱም ኣተሓባቢሮም ምስ ህዝቢ ነዚ ፍጻመ እዚ ዝፈጸሙ ሰባት ኣብ ትሕቲ ሕጊ ከእትውዎም ጻውዒትና ንቐርብ ብዝቕጽል እውን ዝኸርኩም ተዓዘብቲ ኣብ ዝሕዚ ሰዓት ብዘሎ ፖለቲካዊ ሃዋህው ኩነታት ትግራይ ማለት እዩ ብዙሓት ሓደሽቲ መዓለታት ኣብ ቀረባ መዓልቲ እንዳተሰምዑ ይርከቡ ኣብ ሓራ መሬት ንዝርከቡ ሰራዊት ናብ ትግራይ ውሽጢ ንኽኣትዉ ጻውዒት ከም ዝቐረበሎም ዝወፅእ ሓበሬታ ኣሎ ተኸታቲልና ኢና ንምፃእ ሰበር ዜና ሓይሊ ሰላም ትግራይ TPF ካብ ዝቐታ ወፂኡ ታሪኻዊ ሓላፍነቱ ንክዋፃእ ህውፅእ ጻውዒት ቀሪብሉ ህዝቢ ትግራይ ካብ ዘንጸላልዎ ዘሎ ሓደጋ ጥፍኣት ንምድሓንን ስርዓታዊ ለውጢ ንምምጻእን ካብ ሓራ መሬት ዓሪዱ ዘሎ ሰራዊት ሓይሊ ሰላም ትግራይ ካብ ዘለዎ ዝቕታ ወፂኡ ታሪኻዊ ሓላፍነቱ ክዋፃእ ጻውዒት ቀሪቡ እቲ ዝቐረበ መልእኽቲ ከም ዝሕብሮ ጉጅለ ሕወሓት ኣብ ልዕሊ ህዝቢ ግፍዕን በደልን እናፈጸመን ከሎ እቲ ሰራዊት ክሳብ ሕዚ ስቕ ኢሉ ምዕዛቡ ኣብ ውሽጢ ሕብረተሰብ ዓብዪ ሻቕሎት ፈጢሩ ኣሎ ተባሂሉ ንሓይሊ ሰላም ትግራይ ተባሂሉ ኣብ ዝተዘርግሐ መልእኽቲ እቲ ሰራዊት ካብ ሕትኽትኽ ወፂኡ ህዝቡ ካብ ዝገጥሞ ዘሎ ሓደጋታት ክከላኸል እውን ተሓቲተሎም ሓይሊ ሰላም ትግራይ ከም መበገሲኡን መብፂሑን ንሃለዋትን ድሕነት ህዝቢ ትግራይ ምሕላው ምስቲ ምዃኑ 4 ቁልፍ ዕላማታት ሒዙ ቃለስ ከም ዝነበረ ገሊጹ ምንዋሩ ይዝከር ሽምባር ዝኸርኩም ተዓዘብቲ ከብዚ ብዝቕጽል ናብ ካሊእ ሓድሽ እዋናዊ ሓበሬታ ክንሰግር ኢና እዚ እዋናዊ ሓበሬታ ኣብ አዲስ ኣበባ ልዕሊ 300 ተጋሩ ተኣሲሮም ከም ዝነበሩን ጌታቸው ረዳ ከም ዘፍትሖም ዝወፀ ሓበሬታ ኣሎ ተኸታተልና ንምዛእ ኣብ አዲስ ኣበባ ኣብ ሓደ ምሸት ልዕሊ 300 ዝኾኑ ተወለድቲ ትግራይ ተኣሲሮም ከም ዝነበሩ ኣይተ ጌታቸው ረዳ ኣፍሊጦም ኣይተ ጌታቸው ረዳ ከም ዝበልዎ ካብ ትግራይ ዝመፁ ዘለዉ ስራሕ ኣልሻ ዘይኮነስ ግፋ ፈሪሖም እዮም ዝመፁ ዘለዉ ስለዚ እዚኣቶም ንዓይ ተፈናቐልቲ እዮም ኢሎም ብምግላጾም ናይ ብዙሓት ቀልቢ ስሒቡ ይርከብ ብዙሓት ናይ ትግራይ ተወለድቲ እሰር ኣለዉ ዝብል ሪፖርት ዝቐረበሎም ኣይተ ጌታቸው ረዳ ኣብ ቀረባ እዋን ምስ ፌደራልን ናይ አዲስ ኣበባ ፖሊስን ዝርርብ ድሕሪ ምግባር ብዘይ ኣግባብ ተኣሲሮም ዝነበሩ ተፈናቐልቲ ከም ዝተፈትሑ ኣፍሊጦም እዮም ምስ ዝምልከቶም ኣካላት ክንጋነ ኢና ነገር ግን ኣብ ለሚ ኩራ ክፍለ ከተማ ብሓደ ምሸት 300 ዝኾኑ ናይ ትግራይ ተወለድቲ ተኣሲሮም ነይሮም ካብቶም 300 እቶም 9 ሰባት ብወንጀል ተጠርጢሮም ዘይተፈትሑ ዝተረፉ እንትኾኑ እቶም ዝተረፉ ግን ከም ዝተፈትሑ ሓቢሮም ኣይተ ጌታቸው ረዳ ወሲኾም ከም
ዝበልዎ እቶም ኣብ ቁፅር ውዕሎም ዝነበሩ መብዛሕትኦም ግፋእ ፈሪሖም ተፈናቂሎም ዝመፁ መነርያ ዘይብሎም እዮም ክብሉ ሓቢሮም እዮም ኣብዚ ሕዚ እዋን ኣብ ሓደ ገዛ ብዙሓት ተጋሩ እናረበሩ ከም ዝርከቡ ድማ ኣብራሪሆም እዮም ክቡራትን ክቡራንን ጉዳይ ኣይተ ጌታቸው ረዳ ከመይ ርኢኹሞ ሓሳባትኩም ኣካፍሉና እሺ እምበር ዝኸበርኩም ተዓዘብቲ እዚ ሓበሬታ ከም ተንካተሎ ፀንሐና ይመስል ጉዳይ ጌታቸው ረዳ ከመይ ርኢኹሞ እዚ ተግባር ዝምፍፃሙ እንታይ ርኢቶ ኣለኩም ሓሳብኩም ኣብ ኮመንት ጻሕፉ ላይ ዝቕፅሉን ኣብ ትግራይ ዝርከቡ ኣመራርሓ ማለት እዩ ኣብዚ ሕዚ ሰዓት እዞም ኣብ ትግራይ ዘለዉ መራሕቲ ደቆም ናብ ወፃኢ ዓድታት ንኽሰዱ ሓደ ጉዳያት ወደልና እንዳበሉ ከም ዝሓትዎ ተዛሪቦ ኣሎ እስኪ ተኸታተልና ያንሳ የሚሰዋው ልጆቻቸውን አይሰውም የሚለው ቀልድ እንዳይመስላችሁ ሁሉም አሁን የተጣላን መስሎ ሁሉ የልጆችን ጉዳይ ጨርስልኝ ነው የሚለው የቪዛ ጉዳይ ጨርስልኝ ልጆቹ እንዲሄዱለት ይፈልጋል ስማቸውን የማያውቃቸው የደሃ ልጆች ግን እንደ ለሞት የታጩ ናቸው ግዴታ ነው አሁን እየታፈሱም ጭምር አሁን በአፈሳ ላይ የተመሰረተ ውጊያ ለድል አያበቃ ምናምን የሚሉ ሰዎች አሉ የዋህነት ነው ድል አይደለም የሚፈልጉት ጦርነቱን ባንድ ወይሜላ ሁኔታውን ማራዘም ነው የሚፈልጉት ስለዚህ ካኖን ፎደር ካለ የተወሰነ ጊዜ ታራዝመዋል ሰው ቋንቋችን ሰላም ይሁን ሰላም ስንል ግን በፍላጎት ብቻ የሚመጣ ስላልሆነ ይሄንን ጸረ ሰላም አጀንዳ ጸረ ህዝብ አጀንዳ ጸረ ወጣት አጀንዳ የሚያንቀሳቅስን ኃይል በማጋለጥ ላይ ሙሉ ጊዜያችንን ማጥፋት አለብን የሚል እምነት አለኝ እሺ እምበር ዝኸበርኩም ተዓዘብቲ ናይ ጌታቸው ሓሳብ ከም ተንካተሎ ፀንሐና ካብቶም ዝተዛረቦም ቀንዲ ዛረባታት ንኣመራርሓ ኣብ ትግራይ ዝርከቡ ዓበይቲ ሓለፍቲ ማለት እዩ ክሳብ ሕዚ ዝተኣስና ንመስል እምበር እንዳደወሉ ናይ ደቀ ጉዳይ ብፌደራል ወደልና እንዳበሉ ይሓትኑ እዮም ክብል ተሰሚዑ ኣሎ ስለዚ ደቆም ንወፃኢ ብምስዳድ እቲ ሽሙ ዘይፈልጦ መንእሰይ ትግራይ ናብ ቃልሲ ክእትዎ ወይ ድማ ከሰውእዎ እዮም ዝዘጋጀዩ ዘለዉ ክብል ወቂስዎም ኣሎ እሺ እምበር ዝኸበርኩም ተዓዘብቲ ካብዚ ዝቕፅል ናብቲ ኣዘራረብ ዘሎ ዛዕባ ክንሰግር ኢና ጠቅላይ ሚኒስትር ኣብይ ኣሕመድ ኣብ ዝገበሮ ናይ ቤት ምክሪ ተወከልቲ ህዝቢ ኣኼባ ማለት እዩ ብጣዕሚ ብርክት ዝበሉ ጉዳያት ኣልዒሉ ኣብቲ መድረክ ተዛሪቡ እዩ ብዙሓት ሰባት እውን ኣብቲ ዶክተር ኣብይ ኣሕመድ ተዛርቦ ዘረባ ናይ ባዕሎም ዝኾነ ርእቶ እናቐመጡ እዮም ዝርከቡ ካብኣቶም ሓንቲ ቪድዮ ላ እስኪ ተኸታተልና ንንፀር ሎማዓንቲ ኣብይ ኣሕመድ ኣብ ፓርላማ ቀሪቡ ካብ ዝተናገሮ ንግግር እስቲ ተወሰነ ከስምዐኩም እንኳን ሻዕቢያና ወያኔና ሱዳን ሌላም ቢጨመር በኢትዮጵያ ሉዓላዊነት ቅንጣት ታክል ስጋት የለም ቅንጣት ታክል ለመከላከል የሚያስችል ብቃት እየገነባን ያለነው ጊዜው ሲደርስ እንዳስፈላጊነቱ እንገልጻለን እኛ ከም ሰማዕኹሞ ሕወሓት ሻዕቢያና ሱዳን ሰለስቲኦም ኮይኖም ይኾነን ወላ ሓይሊ ሰብ ወሲኹም ካሊእ ተዝገጥሙንስ ኣይሸንፉንን ዝብል ዘሎ ብሓፂሩ ማለት እዩ ቅድሚ ኸዚ ግን ሰራዊት ትግራይ ደብረ ብርሃን ክበፅሕ ተሎ ሻዕቢያና ፋኖ ሓጊዞሞ እዩ ሂወት ሰሪዑ ዘሎ ማለት እዩ እምበር ኣብዚ ኸ ሰዓት እዚ ሓድሽ መንግስቲ ተኺሉ መሃሊ ነይሩ ካብ መፃና ማሕበራዊ ሚድያ ወፂኡ ናይ ኤርትራ መንግስትና ሰራዊት ዘይመሃለ እንታይ ንኾን ነርና ዝበለ ሰብ እዩ እቶም ናቱ ጀነራላት ድማ ንፊሊጶስ ናይ ኤርትራ ኢታማጆር ኣባታችን ነው ነመጎስዎ ዝነበሩሉ ግዜ እዩ ስለዚ ንዓቕል ፅበት ዲ ክበሃልና ተስፋ ምቑራፅ ዲ ክበሃል ምስ ኩሉ ሓይሊ ላተምለ ማለት እዩ ቶም ትማሊ ምስ ዝነበረ ሓይሊ ብሙሎም ምስ የለውን እኳ ዳስ ምስ ትግራይ ተሰሊፎም ኣለዉ እቲ ዋና ደመናዊ ኩናት ጠጠው ክብል ተኮይኑ ትግራይ ትጥይቆ ዘላ ጥያቄ ክምልስ ኣለዎ ሰብ እዚ ማለት እዩ ወፂ ካብዚ ሚድያ ፕሮፓጋንዳ ህዝቢ ትግራይ ዝነቕሐሉ ሕደጎ እሞ ኢትዮጵያ ሙሉ ነቕሑ ዘለዎ ስርዓት እዩ ትግራይ ትጥይቀን ጥያቄ ቀጣን ተመሊሱ እዩ ሰላም ክፍጠር ዝኽእል ማለት እዩ እሺ እምበር ዝኸበርኩም ተዓዘብቲ እቲ ቪድዮ ከምቲ ክንከታተሎ ዝፀንሐና ይመስል ብዝቕፅል እውን ዝኸበርኩም ተዓዘብቲ ናትና ኤልኣስ ምላሽ ማለት እዩ ብዛዕባ እቲ ዶክተር ኣብይ ኣሕመድ ኣብ ቤት ምክሪ ቀሪቡ ዝተዛረቦ ዘረባ እሱ እውን ናይ ባዕሉ ሓሳብ ይህቦ ኣሎ ተኸታተልና ኢና ንምፃእ ጽምዶ እዩ ዝሕሞም ዘሎ ኩሉ ብርሃኑ ጁላ ዓሻ ስለ ዝኾነ ነጊረና እዩ ሉዓላውነት ናይ ኢትዮጵያ ዝበሃል የለን ኣይተኸበረን ኢልና እዚ ግን ዝምዕዎ ሌላም ቢጨመር በኢትዮጵያ ሉዓላዊነት ቅንጣት እንኳን ሻዕቢያና ወያኔና ሱዳን ሌላም ቢጨመር በኢትዮጵያ ሉዓላዊነት ቅንጣት ታክል ስጋት የለም ቅንጣት እዚ በቃ ንዓኻ ሉዓላውነት ናይ ኢትዮጵያ ማለት አዲስ አበባ ማለት እዩ ንዓኻ ሉዓላውነት ናይ ኢትዮጵያ ማለት ካብ ሂልተን ሆቴል ክሳብ 4 ኪሎ ዘሎ ማለት እዩ በቃ አልወላ ሓንቲ የለን ሸራተን ሆቴልን ኣከባቢያ ንዓኻ ሉዓላውነት ናይ ኢትዮጵያ እዚ እዩ መንግስቱ ሃይለማርያም ሉዓላውነት ናይ ኢትዮጵያ ኣበይ እንተይልካ ቀይሕ ባሕሪ ዝብለካ ሕጂ ካብ ቀይሕ ባሕሪ ንስኻ ናበይ ወሪድካ ናብ አዲስ አበባ ወሪድካ ንዓኻ ሉዓላውነት ናይ ኢትዮጵያ ማለት እዚ እንታይ ሸኖ ዲ ዝበሃል ደብረ ብርሃን ኣከባቢ ንአዲስ አበባ ክትኣቱ ከለኻ ሸኖ ትበሃል ከተማ ኣለ ናይ ዓዲ ኦሮሞ በቃ ንዓኻ ማለት እሱ እዩ ሉዓላውነት ማለት ኣብዚኣ በፂሕኩም
ኣስመራ መኻድ የለ ሎሚ መቐለ መኻድ የለ ጎንደር መኻድ የለ ኣብ ኣዲስ ኣበባ ኻ ተኾርኒኻ ኮፍ ትብል ሶ ኣብ ኣዲስ ኣበባ ናይ ምጽናሕን ናይ ዘይምጽናሕን ዕድልካ ዝውሰን ድማ ብትግራይን ብኤርትራን ካልእ ወሳኒ የለ ደንጎዮ ምናምበር ኣብዚ ሕጂ ሰዓት እስኻ ኣይ ሆፕ ሓድሽ ዓመት መጽእ ኣሎ ሁኖውስ ሽዑ ፈቲኻ ከይፈተኻ ስልጣንካ መንግስትኻ ክትቐጽል ባዕልኻ ኮይና ትጅምር ትኸውን ድሓር እዚ ሰብ እዚ ሓላይ ናይ መንእሰይ ትግራይ ኮይኑ መጺስ መንእሰይ ትግራይ ኣብ ሱዳን ይሽየጥ ኣሎ እንታይ ይምልከተካ ንስኻ ንሱዳን ዝሸጥካዮም ወታደራት ከመሳኪን ክንደይ ሞይቶም ክንደይ ተማሪኹም እሽም በኣር ዝኽበርኩም ተዓዘብቲ እዚ ቪድዮ ከም ተንከታተሎ ዝጸንሐና ይመስል ብዛዕባ መንእሰይ ትግራይ ንዝተዛረቡ እውን መልሲ ሂቡሉ ኣሎ ከምኡውን ክሳብ ሓድሽ ዓመት ኣይትጸንሐን ኢኻ ዘንጊዖምና እምበር እስኻ ካብ ስልጣንካ ክትወርድ ዝግብአካ ሰብ ክብል ንዶክተር ኣብይ ኣሕመድ ወቂስዎ ኣሎ እሽም በኣር ዝኽበርኩም ተዓዘብቲ ብኻሊእ ወገን ድማ ሓደገኛ ክሲ ኣሜሪካ ንህወሓት ኢሉ ኣብ ዘዘጋጀዮ ደደቢት ሃይለ ሚድያ ማለት እዩ ዝበሎ መልእኽቲ ኣሎ እስኪ ተኸታተልና ኢና ንምዛር ናይ ኣሜሪካ ሴኔት እዩ ንህወሓት ከሲሱ ዘሎ ህወሓት ኢንዳይሬክትሊ ማለት እዩ እንታይ ኢሉ ኣሎ ኣብ ሱዳን ዝኒሄ ናይ ሰላም ምድፍራስ ጉዳይ ኣብ ሱዳን ዝኒሄ ሕምስምስ ጉዳይ ቲዲኤፍን ኣርሚ ሰብዓ ከዓ ስፔሲፊክሊ ኣብ ሱዳን ኣብ ናይ ሱዳን ጦርነት ጣልቃ ኣትዮም እዮም ፒስ ኤን ሱዳን ኣክት ዝብል ርእሲ እዮም ሂቦሞ ፒስ ኤን ሱዳን ኣክት ዝብል ርእሲ ናይ ኣሜሪካ ሴኔት እዩ ዝብሎ ሴኔትን ኮንግረስን እዮም ኣሜሪካ ዘመሓድርዋ ናይ ሴኔትን ናይ ኮንግረስን ናይ ኣሜሪካ ሴኔትን ናይ ኣሜሪካ ኮንግረስን ኢምፓክት ኣብ ፖለቲካን ምሕደራን ኣሜሪካ ዘለዎ ሮል ራዩ ሓደ ናይ ሴኔት ኣባል ሓደ ናይ ኮንግረስ ኣባል ነታ ፖለቲካ ከሽከርክራ ክእል እዩ ብቕዓት ጥራሕ እዩ ዝሓትት ስለዚ ታይብሉ ቲዲኤፍን ኣርሚ ሰብዓን ቲዲኤፍ ብፍላይ ከዓ ኣርሚ ሰብዓ ኣብ ናይ ሱዳን ጦርነት ጣልቃ ኣትዮም እዮም ዝብል ኣብዚ ፒስ ኤን ሱዳን ኣክት ዝብል ርእሲ ሂቦም ዘዳለውዎ ሰነድ እዮም ጽሒፎምዎ ዘሎ ካልኦት ሃገራት እውን ጣልቃ ኣትዮም እዮም ብኣርኤስኤፍ ወገን ብናይ ሱዳን ሰራዊት ወገን ኢሎም ይቕምጡ እሞ ነገር ግን ብናይ ሱዳን ወገን ናብ ከባቢ 22 ሓይልታት ኣትዮም እዮም ኢሎም ብክልቲኦም ኣቕሚጦም ብሽም ዝፀርሕዎ ግን ቲዲኤፍ እዩ ቲዲኤፍ ኣርሚ ሰብዓ ተባሂሉ ኣርሚ ሰብዓ እውን ቲዲኤፍ እውን ኣብ ናይ ኣሜሪካ ሰነድ ኣብ ናይ ኣሜሪካ ሴኔት ሰነድ ተጻሒፎም ኣለዉ ናይ ሱዳን ሰላምን ምርግጋዕን ምህዋኽ እዩ ዝብልቱ ዋና ክሲ ናይ ሱዳን ሰላምን ምርግጋዕን ምህዋኽ ብርግፅ ናይ ሱዳን መንግስቲ ኣብዚ ዓብይ ሮል ክህልዎ ንሕና ዝሓመሰና ቲዲኤፍ የለን ዝሓመሰና ኣርሚ ሰብዓ የለን እዚ ዝንቡዕ እዩ ኢሎም ከውፁ ናይ ሱዳን ኣናሊስትስ እውን ክትነኽኦም ክትክእል ኣለካ እንታይ ይብሉ ይመስለኩም መራሕትና ነቲ ትግራዋይ እውን ነቲ ናይ ትግራይ ኢሊ ትሪኦ ዶ የሎን መሬት ዝኾን ዘሎ ኣደደ ትመውተላን ኣቦዶ ይመውተሎን መናእሰይ ደ ይስደዱ ኣለውን መድሓኒት ደሲእና ኒናን ባጀት እንደሲእና ኒናን ይብሉኻ ኦኬ ትኽክል ኢኹም ግን ማዕረድ ኢና ንርድኦ ዘለና ከም መራሕቲ እኮ ነቲ ዝፈልጥ እውን ነቲ ዝርድኦ እውን ነቲ ዘይርድኦ እውን ወዲብካ ምውዳእ በቃ ወዲብካ ምቅላስ እሽም በኣር ዝኽበርኩም ተዓዘብቲ ናይ ሃይለ ሓሳብ ከም ተንከታተሎ ዝፅንሐና ይመስል ማለት እዩ ብዝቕፅል እውን ሓደ ደስ ዝብል ሓበሬታ ኣሎ ናብኡ ከብለኩም ደስ ዝብል ሓበሬታ ኩናት ዘይሕሰብ እዩ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ጄ ማሲንጋ ኣብ መበል 250 ዓመት ናጽነት ሃገሮም ኣብ አዲስ አበባ ኣብ ዘስምዕዎ መደረ ኣምባሳደር ኣሜሪካ ኤርቪን ማሲንጋ ስለ ምዕራብ ትግራይ ዘመሓላለፍዎ ቁልፊ መልእኽቲ ናይ ምዕራብ ትግራይ ጉዳይ ብኩናት ወይ ብሓይሊ ዘይኮነስ ብፕሪቶሪያ ስምምዕነት መሰረት ብምይጥን ብሕጋዊ መገዲ ክፍታሕ ከም ዘለዎ ኣጥቢቑ ኣሎ ኩሉ ወገን ኩናት ዝቕስቅሱ ምኽንያታትን ክያዱታትን ጠጠው ከብሉን ናይ ሲቪላት ድሕነት ክሕለውን ወሲኹ ብምሕባር ናይ ኣሜሪካ ዋና ቅዋም ስምምዕ ፕሪቶሪያ ሙሉእ ብሙሉእ ክትግበር ናብ ኩናት ምምላስ ከም ዘይሕሰብን ዝሓስብ ሓይሊ እውን ከም ዘይእገስን ኣብ ትግራይ ዘሎ ናይ ድሕነት ፖለቲካዊ ቅልውላውን ክፍታሕ ዝተፈናቐሉ ወገናት ውሕስ ብዝኾነ መንገዲ ናብ መረበቶም ክምለሱ ዘጠቓልሉ ምዃኖም ኣብ መዓልቲ ናጽነት ኣሜሪካ ኣብ ኣዲስ ኣበባ እንትኽብሩ ዝተገለጸ እዩ እሽም በኣር ዝኽበርኩም ተኸታተልቲ ካብዚ ብዝቕፅል ናብ ጉዳይ ኤርትራ ክንሰግር ኢና ብትማሊ ዕለት ዶክተር ኣብይ ኣሕመድ ብዛዕባ ኤርትራ ብዙሓት ነገራት ተነኺፉ ነይሩ ነዝስዕቡ ካብ ኤርትራ መልሲ ተዋሂብዎ ኣሎ እስኪ ተኸታተልና ንምዛእ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሎሚ ኣብ ዓመታዊ መዕፀዊ ኣኼባ ባይቶ ወከልቲ ህዝቢ ካብ ኣባላት ባይቶ ንዝቐረበሉ ሕቶታት ኣብ ዝሃቦ መብርሂ
ንሕወሓትን ንኤርትራን ጠቒሱ መግለፂ ዝሃበ ኮይኑ ኤርትራ ድማ ነዚ ኣብዪ ኣሕመድ ኣብ ባይቶ ተወከልቲ ሂብዎ ዘሎ መግለፂ ተሪር ዝኾነ ግብረ መልሲ ሂባቶ ዘላ ኤርትራ ኣብቲ ሂባቶ ዘላ ግብረ መልሲ እቲ ፖቶምኪን ኢላ ትገልጾ ሰልፊ ብልጽግና ሕጂ እውን ክልተ መርገፂታት ሒዙ ዝቐጽል ዘሎ እቲ ሓደ ባሕሪ ንምቁፅጻር ብቐጻሊ ምፍራሕ ዝተሰነየ ኣላዓሊ መግለፂታት ምውፃእ እቲ ካልኣይ ድማ ንነብሱ ከም ግዳይ ጌርካ ምቕራብ ድሕሪ ምባል ምግናንን ድራማን ብዘየገድስ ሕምረት ናይቲ ቀዳማይ ሚኒስተር ኣብይ ኣቐዲሙ ኣብ ቅድሚ ተወከልቲ ህዝቢ ዝሃቦ መደረ ነቲ ሓቂ ኣይልውጠን ኢሎ እቲ ዝሕዝን ግን ኣብቲ ዞባ ዘየድልን ክውገድ ዝኽእልን ወጥሪ ብሰንኪ ሸለልትነት ዝመልኦ ፖሊሲታት ሰልፊ ፖቶምኪን ወይ ብልጽግና ነዳዲ ተወሲኽዎ ይቐጽል ኣሎ ብሕፅር ዝበለ ንምንጻር ድማ ምስ ሱዳን ዘሎ ርኡይ ወጥሪ ብቐጥታ ካብ ሰልፊ ብልጽግና ኣብ ግጭት ሱዳን ዘካይዶ ዘሎ ሓደገኛ ተሳትፎ ዝምንጭዩ እቲ ሰልፊ ከዓ ናይ ደገ ተዋጋእቲ ኣብ ዞባ ቤንሻንጉል ጉሙዝ ምስጢራዊ ማዓስከር ብምትካል ንሓይልታት ቁልጡፍ ደገፍ ንኽሕግዙ ይዕልምን ሎጂስቲካዊ ሓገዝን ይህብ ኣሎ ናይዚ መስደመም መርትዖታት ድማ ኣብ ቅድሚ ህዝቢ ይርከብ ካልኣይ ከዓ ሰልፊ ብልጽግና ቅድሚ ሒደት ዓመታት ምስ ሶማሊላንድ ዝፈረሞ ናይ ምርድዳእ ስምምዕ እሊ ኣብ መላእ እቲ ዞባ ቂም ዘስዓበ ዘይሕጋውን ሸለልትነት ዝመልኦን ስጉምቲ ነይሩ እዚ ተግባር እዚ ቅዋማዊ ሕግታት ሕብረት ኣፍሪቃን መንጎ መንግስታት በዓል መዚ ልምዓት ኣፍሪቃ ወይ ኢጋድ ከምኡውን መሰረታዊ መትከላት ኣህጉራዊ ሕግን ልኡላውነትን ግዝኣታዊ ሓድነትን ዝጥሕስ እዩ ነይሩ ኢላ ንልዕሊ 2 ዓመትን ፈረቓን ድማ ሰልፊ ብልጽግና ብተወሳኺ ንኤርትራዊ ክውንነት ብዝምልከት መርዛምን ግዚኡ ዝሓለፈን ፖሊሲ ብምኽታል ልኡላውነት ኣብ ባሕሪ ብዝብል ጉልባብ ንወደብ ዓሰብን ካልእ ገማግም ባሕርን ንምውራር ዘፈራርሕ መብጻሕ ልኡላዊ ኣፍ ደገ ባሕሪ ዝብል ቃላት ክጥቀም ይጸኒሑ እዚ ከዓ ካልእ መቐጸልታ ናይቲ እቲ ሰልፊ ዝኽተሎ ሸለልትነት ዝመልኦ ተቐባልነት ዘይብሉ ፖሊሲ ድሕሪ ምባል ብዛዕባ ስምምዕ ፕሪቶርያ ድማ ስምምዕ ፕሪቶርያ ውሽጣዊ ጉዳይ ኢትዮጵያ ከም ዝኾነን ይኹን እምበር ጌታቸው ረዳ ተለፋሊፍዎ ከም ዘሎ ስምምዕ ፕሪቶርያ ቅድሚ ምፍራሙ ኣብ ጅቡትን ሲሸልስን አንጻር ኤርትራ ውድየት ይእለሚ ነይሩ ኢላ ብሓፂሩ ከዓ ህዝቢ ቀርኒ ኣፍሪቃ ዝግብኦን ዝደልዮን ነባሪ ዞባዊ ሰላምን ምርግጋእን ብሰንኪ ምድንጋር ዝመልኦ ፖሊሲታት ሰልፊ ፖቶምኪን ወይ ብልጽግና ኣብ ሓደጋ ወዲቑ ኣሎ ብምባል እውን ንሰልፊ ብልጽግና ከሲሳ እያ ትርከብ እዚ መግለጺ ብመንገዲ ሚኒስተር ዜና ኤርትራ የማነ ገብረ መስቀል እዩ ኣብ ናይ ቅድም ትዊተር ናይ ሕጂ ኤክስ ተዘርጊሑ ዘሎ أشمار زهوركم تعذبتي إذا مجلسي كم تنكاتلو تنحنا يمثل بتغزلون كالي توساق حبريت لنا تحتاتلنا ينمزا أبو ربايت كتما مصوا سمينار كم استخايدة تقاليسو محيال تكالات عم محيال من إسيات كم زمركوزن محيال من إسياتون بودا بتاز السالة مخانو منيسر زوبا بمحدار إرترا أمباسادر عبد الموسى حبيرو إت ببرزنس سافورك كم استمزز تنقرلو حدش منيسر أبو ربايت كتما مصوا زتخايدة سمينار أبز اسمعو قال أبزوبا سمين كح بحرة أبوشت شدشت أوارح ناستخايدة مدوات أمجم قام مخانو ونيقلع الله لمعت هاجر زو حاس بناي من إسي حيل مخانون أود دابن نتفت من إسيات سفيح زمتا كام زادله زحبرت أمباسادر أبزمت شدشت أوارح كابناي زحالف زعابي والتنات تحانسيسو كام زلون حبيرو منيسر عبد الله موسى وسيخو عمت كلاتن علاماتاتن حزبو جنبار آمينوم سرحو من إسيات موسى كام زقبو أم كحبرن كارلو نتوم نحبرت سوبا من هاجرومن زك على سوسابات لعل قمت كوهابم كام زلوان لو تبناي حابر تساتفو زمت مخانو مجلس أون تاجليسو هاجروا عمان بزي تحلل سعرن سرحان زتكبر مخانو زحبرت منيسر زوباو قداي أمداي ودابن عيون من إساز التبابع وسيت زي مزقب كام زلون نزحاشا وسيت حايلو كقرب مخانوون أنا سيرو الله أبت أخيبا كساب حجاب حرشاك قرب 6 ماي محبرا قلقلت كم أون أب كل منيسرات محبراتن كالوتن لابست تكبرون اتفتها زقاتمو بلجاتاتن بدهوتاتن زملكت صابصابات مقرابون بتوساخ فلت خائل الله زاقيد زتبابعون اتفتات لمعاتاو سرح كم استفتصمو زتغاسا آكايد السرح زوا سميناو كح بحرة كبرم عند ميكيل نستمزقوا عواتات معقابن زقاتمو بدهوتات مفتاحن أجدا سمخانو أسميرو له الله أشمار زخوركم من زخور كده أنت عزبت زي يوتيوب channel نزلوا على سنور حدش شنوان ون حبريتا إذا ممكن كاتلم صنع إحنا يمسلو كمان يلو معت مدوي حدش نقدركم درقوكم تسفنا جوركو أبز قصة اللي بخلوت حدش شوانا وحبريتا تمسناك سام رخب حزون نزا channel أجاش نهر لهم سبسكرايب نجوركم بيحسكم نوركو أبغى أسألك سام رخب أبز زر لكم سلام